ዶንጌ ከይከውን እናተሰከፍኩ ተገፍቲኑ ንዝጸንሐኒ ማዕጾ ክላሲ 14 ብሓይሊ ኣርሒ ንውሽጢ ህሩግ በልኩ። ማዕጾ ናብ ዝነበሮ መሊሰ የዒንተይ ናብቲ ሰናይት ዝነበርኦ ሸነኽ ሰንዘርክወን። ኣብ ፊተይ ብዝጎነፈኒ ትርኢት ስለ ዘይኣመንኩ ደጋጊመ ንየዒንተይ ጨለምለም ኣበልክወን። ሚካ? ወታእታእ እናበልኩ ብፍርሒ ኣድመጽኩ። ኣብዚ ኢና በጺሕና ኔርና። ካልኣይ ክፋል ዛንታ ነውጺ ይቕጽል። ዮናስ ካብ ገጸይ ፈልከት ዘየበለተን ኩሕላት ፈናጅል ዒንታ ንፍርሐይ መሊሰ ማይ ክሕውሰለን ጊደአን ተጻወታ። ሰናይት ኣብዚ ክጸንሓካ ኢላትኒ ነይራ። ሓሞቱ ከም ዝተዘርጎ ዘብዐኛ ገና መዓንጣይ ኣይረግአን። ጽባቐኣ ከምታ ጸሓይ ባሕሪ ኣብ ምዕራባ ትተፍኦ ተባሃጊ ወርቃዊ ሕብሪ እዩ። ሚካል ብልክዕ ፈጣሪ ሕሉፍ ግርማኣ ውሽጣን ደገኣን ብዘይቀልዓለም ኣዝዩ ዝዓደላ ልበይ ዝጨወየት ዋዕሮ እያ። ይሰምረሉ ኢሎ ናተይ። ኣብ ክንዳ ኣነ መጺአካ ኣለኹ። ልስሉስ ላዛ ድምጻ ካብ ዝኽሪ ብቕንጣሮ ካብቲ ንውበታ ንምግላጽ ኣብ ዝተሓትመ ጽሑፈይ ዘካተትክዎ ቃላት ናብ ጋህዲ መሲሉኒ። ኣይተጸበኹኹን። ደሓን፣ ንሱ እሞ ይጽንሓልና። ሕጂ ከተረድኣኒ ቁሩብ ዲኻ? ንዘረባኣ ብቕንጥስጥስ ኣካላታ ኣሰንያቶ። ብዓጀባ ኸኣ እምበር፣ ቁሩብ ነብሰይ ምስ ኣተሃዳዳእኩ ደፊረ መሊሰላ። ጽቡቕ፣ ከምቲ ኣብ ጽሑፍካ ዝገለጽካኒ ብፍቕሪ ከተረድኣንን ከተማምቖንን ትኽእል ኢኻ? ናይ ወትሩ ትምኒተይ እዩ። ኣብ ሕልሚ የንሳፍፍ ከይህሉ ክሳብ ምጥርጣር በጺሐ። ንዓ በል ቅረብ፣ ሕቖፈኒ። ከም ኣሰለት ተመን ጥምጥም ኢለያ። ድሕርዛ ሳቕያ ማሲኣ መዓር ዝኾነትለይ ምሸት ኣብ ኮለጅና ኣፍ ወረበላታት ዘጋየጸ ፍቕሪ መስሪትና። ፍቕሪ ሎሞስ ዕውር፣ ንሳ ምልዖ ንሱ ግናይ፣ እዚኣስ ነዚ መኣስ ዘይተባህለለይ ኮይኑ። የግዳስ ንሳ ብመልክዓ፣ ኣነ ብጠባየይ ኢድን ጓንትን ኮይንና። ወረ ሰባት ከይሃመለና ንላመት ፍቕሪ ሕንፍፍ ኢና ደኣ ዘበልናዮ። ይዝክር ኣብ ቀዳማይ ዓመት ጽምብል ፍቕርና፣ ቅድሚ ፍቕሪ ምጅማርና፣ ሕቡእ ድጉል ፍቕሪ ኣብ ልዕለይ ከም ዝነበራ ዝተናዘዘትላ መዓልቲ እያ። ተገሪመ፣ ተደሲተ፣ ቃላታ መሊሱ ብፍቕሪ ፍትውትው፣ ዕውንውን፣ ዕብድብድ ከም ዝብለላ ገይሩኒ። ይሰምረለይ ዶ? ይሰምረለይ ዶ ባህጊ ልበይ ኣስሚራ ሎሚ ብደስታ ተጥለንላ። እቲ ምንታይ ተዘይጽሕፋ፣ ተዘይትሕተም ነይራ። ንፍቕሪ ክሓታ ፍርሐይ ጫፍ ሰማይ ተንኪፉ መጋረደኒ እሞ፣ ሚካለይ ቆንጆ ድማ ኣብ ካልእ ዓለም ምስ ካልእ ጎበዝ ስውንውን ትብል ምሃለወት። እወይ ዝፈጣርስ ክጥዕም፣ እንቋዕ እባ ናትካ በለኒ። ንቐዳማይ ዛንታ ሓልሓለ ስለ ዝወዳእኩ ኣብ መንጎ ኣምባሂቖየ ምንባብ ኣቋረጽኩ። ንዝደረቐ ጎሮሮይ ኣብ ቅድመይ ካብ ዝነበረ ብርጭቆ ማይ ኣጥሊለዮ። ብኽልተ ጫፋት ዝሓዝክዎ መዘከረይ ብረሃጽ ኢደይ ኣተርኪሰያ ነይረ። ክድቅስ ዶ? ሓተትክዋ ንነብሰይ። ኣይፋልካን? ሃየ ደኣ ንባብካ ወድእ ዝበለኒ ሕልናይ ግን ኣንጻር ድሌተይ ጠጠው ኢሉ መጎተኒ። ምስ ሕልናይ ኣብ ቃልሲ ምሽማም ከም ዘየዋጽኣኒ ስለ ዝፈልጥ፣ ዳግማይ ኣዒንተይ ናብ ደብተረይ ሰንዘርክወን። መቐጸልታ ገጽ 11፣ ዕለተ ፍጻሜ 20 ታሕሳስ 2019፣ ቦታ ኣዲስ ኣበባ። መዓልቱ ዓርቢ ረፋድ እዩ ዝነበረ። ሞባይል ኣብ ኢደይ ዓቲረ ኣብ ገጻት ፌስቡክ ዘወን ይብል ነይረ። ሞባይለይ ኣብ ኢደይ ዓቲረ ኣብ ገጻት ፌስቡክ ዘወን ይብል ነይረ። ኣብ መንጎ እዚ ኣርባዕተ ሼርን ኣስታት 70 ኮመንትን ዝረኸበት ስእሊ ሚካል ምስ ረኣኹ፣ ንየዒንተይ ብዘይምእማን ልዕሊ ንቡር ፈጠጥ ከብለን ተደሪኸ። ኣዲስ ኣበባ ካብ ዝኣቱ ኣብ ዓመትን 8 ወርሕን እየ በዚ ድቦላ ትርኢት ቀዘዝ ክብል ተፈሪደ። ንኸደራይ ግርማኣ ዝኾልዐ ዘብለጭልጭ ጻዕዳ ቬሎ ለቢሳ፣ ኣብ ሕቑፊ ጸሊም ባድላ ዝተኸድነ ዶጭዳጭ ቀይሕ በጽሒ ተዋሒጣ ዝተስኣለቶ ስእሊ መርዓ እዩ ነይሩ። ዋይ ጓል ኢሎማስ፣ ካነ ማሕላና ንኹሉ ፍቕርና ደምሲሳስ ንኻልእ ሰብ መሪጻ። ኣብቲ እዋን ምስ ንብዓተይ ኣካዊሰየ ካብቲ ከማይሂ ዝዛሕዛሕክዎ ቃላተይ ሒደት ብዘይ ዕረፍቲ ዝደጋግምክወን ቃላት እየን። ዋላ እኳ ኣብቲ መጀመርታ ብስደት ካብ ጎና ክፍለ ምሒር ዘይጸርክዎ መፈለላይ እንተነበረ፣ ህይወተይን ህይወታን ክልውጥ እንተኾይነ ግን ግድን ክፍለያ ነይሩኒ። ኣረዲኤያ ድማ ምርሓቕና ንዘለኣለም ከም ዘይኮነ፣ ንዝሓሸ ብሩህ መጻኢ ክልቴና ክብል፣ ንዝሓሸ ብሩህ መጻኢ ክልቴና ክብል ናብ ስደት የብል ከም ዝነበርኩ ኣዳዕዲዑ ክሳብ ዝስቆራ ገሊጸላ። ትዝ ይብለኒ፣ ክንዲ ርሕቐት ዝኸድክዎ ክምለስ እየ ናብ ሕቑፍኺ ትብል ነግሒ ዝሓዘለት ድምጻዊ ግርማይ ዓንዶም ትዝየም ደርፊ፣ ኣብ ዘዘለናዮ ብእምነት ጸኒዕና ክንጸባበ ንዝኣተናዮ መሓላ መንጎኛ ኮይናትልና ከም ዝነበረት። መዘከረይ ኣለኺ ዶ? ትዝክሪ ዶ? ድሕሪ እታ ስእሊ ዝረኣኹላ ዕለት ዝሕዞን ዝጭብጦን ጠፊእኒ ከም ውዑይ ጽሉል ዓበድበድ ክብል ከለኹ፣ ይህናይ ደኣ ከም ትብለኒ መልስኺ ዝስሕቶ ኣይኮንኩን። ግን ደሓን እተዊ። ነውጺ ልበይ ዝፈጠሮ ጓህሪ ባህሪ ኣብ ዝባንኪ እምበር ንሽግረይ ከም ዓሻ ሰብ ናብ ሓፋሽ ኣይሰነኽዎን። እንተሓሰብክዮ ኸ? ከም ወዮ ድምጻዊ ኪሮስ ኣስፍሃ ዝበሎ፣ ብፍቕሪ ጓል ነዲዱ፣ ተጸሊሉ ዓቢዱ፣ ተበላሽዩ ዓዊሉ፣ ባራት ኮይኑ ምውዓሉ ክበሃለለይ መዓስ ከጥዕም ኮይኑ። የቐንየለይ ክብረተይ፣ ንኹለንትናይ ብምስጢር ዝጸርክዮ። በሊ ከይስልከየኪ ሰዓብኒ እሞ፣ ሎሚ ድማ ሓድሽ ወግዒ ኣለኒ ኣብ ዝባንኪ ዝሕንጥጦ። ምስ ግዜ ዋላ እኳ ስለምንታይ ኣብ ልዕለይ ክሕደት ከም ዝፈጸመት ክትነግረኒ ልዑል ህንጡይነት እንተነበረኒ፣ ደሓር ግን ሓሳበይ ኣውሪደ ኣደይበ፣ ድሒር ማይ ናብ በዓቲ ዘረባ እንታይ ኣምጽኦ ኢለ ጸግዐይ ሒዘ ከስቅጥ መሪጸ። ሓቂ ይሓይሽ ዓስቢ ጥልመታ ሕማቕ ክረኽባ ኣይሓሰብኩን። ብልቢ ዘፍቀረ ሕማቕ ክምነ ኣይከኣሎን እዩ። ግናኸ ኣብ መደምደምታ በጺሐ። ኩሉ ንዓኣ ዘዘክረኒ ስእልታት ይኹን ማሕበራዊ መራኸቢታት ከም ፌስቡክ፣ ዋትስኣፕ ዝኣመሰሉ ሕሳባተይ ደምሲሰዮ። በዚ እውን ኣይዓገብኩን። ኮን ደኾን ከም ገለ ንታች ዝዓይነታ ሞባይለይ ኣልዒለ፣ ብድርኺት ስምዒተይ ተናዒበ ከይጽሕፈላ ብምባል፣ ንሞባይለይ ብተራ ኖክያ ሞባይል ተኪኤ ትሕቲ ዓራተይ ደርብየያ። ነበር ሲም ካርደይ ዓጽየ ብኻልእ ሓድሽ ሲም ካርዲ ቀየርኩዋ። ብኸምዚ ኣካይዳ ንኣስታት 5 ኣዋርሕ ምስ ተጓዓዝኩ፣ ሓደ ንግሆ፣ ሎምስ ንሚካል ረሲዐ ኣብ ደሓን ኩነታት ኣለኹ ኣብ ዝበልኩሉ ግዜ፣ ንቐዳመይቲ ሞባይለይ ካብ ዘቐመጥኩዎ ቦታ ኣውጺኤያ። ከይጸናሕኩ ዳታ ወሊዐ፣ ንፌስቡክ ካብ ፕለይ ስቶር ኣውሪደ፣ ዘድሊ መስርሕ ሓሊፈ፣ ሕሳብ ፌስቡከይ ዳግማይ ንጡፍ ገበርክዎ። ክፍት ምስ ኣበልክዎ፣ ሞባይለይ ማእለያ ብዘይብሉ መልእኽቲ ሚካል ጭጭ በለ። ደንጽዩኒ። ብዙሕ ከይተረበጽኩ ከፊተ በብሓደ ንቓላታ ክለቕሞም ጀሚረ። ቁራቦ ካብቲ ኣቐዲመ ዘንበብክዎ መልእኽታ ብምጥፋአይ ከም ዝተሻቐለት፣ እምብዛ ከም ዝናፈቐትንን ዝገልጽ ትሕዝቶ ነበሮ። ኣንቱም ሰባት፣ ጠሪጣ ተተሓንከለይ ድዩ ዝተባህለ? ወይ ጉድ! ኣንታ ካልኣይ ሰብኣይ ክኾነላ ደልያ ዶ ብቓላታ ቀብዘርዘር ትብለለይ ትህሉ? ተግባራ ፈሊጣ ከ ጽግዓ ዘይትሕዘለይ። ብውዕለታ ንይምሰል ካብ ክሳድ ንላዕሊ ክምስ እናበልኩ በይነይ ኣድሃኹ። ንዝተረፈ ናይ መወዳእታ መልእኽታ ከንብብ የዒንተይ ኣነጺረ ናብ ስክሪን ሞባይለይ ተኸልኩ። ዮናይ፣ ኣብ ገጻት ፌስቡክ ዝረኣኻዮ ስእሊ ካባይ መገዲ ዓመት ከም ዘህደመካ ዝስሕቶ ኣይኮንኩን። ዮኑ ሓወይ፣ ምሳኻ ንዘለኣለም ክነብር ዝነበረኒ ሕልምን ባህግን መፈጸምታ ኣይነበሮን። ሓንቲ መዓልቲ ግን ዘይደሓን ዜና ሒዛ ንድልየታተይ ዓሚቓ ክትቀብር ኮፍ ኢላትኒ። ምስ ዓባየይ እናዕለልኩ ኣብ መንጎ ዕላልና ንዝክረካ። ኣብ መንጎ ዓባየይ ሓረግ ወለዶ ናትካ ክትፈልጥ ደልያ ብዛዕባኻ ሓቲታትኒ። ኣነ ድማ ኩሉ ብዛዕባኻ ዝፈልጦ ከይሓባእኩ የዕሊለያ። ኣብ ወለዶታት ምጽናዕ በላሕ ዝኾነት ዓባየይ ግን ከየላበወት ኣብ መበል ሳልሳይ ወለዶ ንራኸብ ናይ ቀረባ ኣዝማድ ምዃንና ኣረዲኣትኒ። ብድሕሪ እዚ ዝኾንክዎ ከም ዘይትስሕቶ ይርድኣኒ። ዮነይ፣ የፍቅረካ እየ፣ ይፈትወካ እየ። እንተኾነ ግን ልዕሊ እዚ ሕብረተሰብናን ሃይማኖትናን ኣጸያፊ ዝኾነ ተግባር ክወጽእ ዓቐብ እዩ ንዓይ። ኣብ መንጎ ከዕርፍ ምራቐይ ጉርድዕ ኣቢለ። ብዛዕባ መርዓይ ኣቐዲመ ክነግረካ ከም ዝነበረኒ ዝስሕቶ ኣይኮንኩን። ግን ፈሪሐካ፣ ብሰንከይ ኣብ ዘይተደልየ። ርእሰይ ካብ ክሳደይ ተነጺላ፣ ናይ በይና ሃገር ክትምስርት ከም ዝደለየት ኣመና ከቢዳትኒ፣ ሰንከልከል ስለ ዝበልኩ፣ ንጽሑፋ ክሳብ መወዳእታ ኣይቀጸልክዎን። ሚካለይ እምንቲ፣ ጻዕዳ ይጽናሕኪ። መሪቐያ ብልበይ። ድሕሪ ደቓይቕ ዝወሰደ ቃልሲ ምስ ነብሰይ፣ ግብረ መልሲ ኣይለኣኽኩላን። ምስ ሃዳእኩ ክጽሕፈላ መዲበዮ። ድሮ ኣብ ውሽጠይ ከምቲ ዝጸልኦ ስምዒት ወሪርኒ ኣሎ። ነውጺ። ቶሎ ኢለ ንጸዋሪት ዛንታይ ዓጺፈ ናብ ልዕሊ ኣርማድየ ሰው ኣቢለያ። ደም ዝሰረባ ኣዒንተይ ንቡር ድቃስ ከም ዘይረኽባ ብኣጒኤ ኣፍሊጠየን። ህውከት፣ ብቐደሙ እውን ኣነ እየ ጽጋበኛ። እንታይ መዘከረይ ዘዘክር ነይሩኒ? ተፈጸመ። ዝኸበርኩም ተኸታተልቲ ዳሜራ ኢንተርቴይንመንት፣ ንኽልተ ክፋላት ዝቐጸለት ዛንታ ነውጺ ኣብዚ ትፍጸም። ንዝመጽእ ካብዚ ንላዕሊ መደባት ሒዝናልኩም ክንመጽእ፣ ናትኩም ሓገዛት፣ ሼር፣ ላይክ፣ ኮመንት፣ ሳብስክራይብኩም ኣይፈለየና።